كم حنت معدنا وعز حلو وعزنا سلعات جقنا تسنقنا سلوم تتنحن كبرنا سرت الله بحلنا بسم سماتي محلانا رأخ تقبر حسرنا حزو نبرار يونو تصر ويحبو عزو عين فناتت بسيو خند ترقمو يريتراونت عين فناتت بسيو ودا ترقمو يريتراونت يريتراونت مادر حولت يريتراونت حبن شغلنت عين قدد عن معرار نترر كم منعر بعلت اكوي لب تسبر يريتراونت سعار سعار زقم زغده يريتراونت سود These negotiations with Russia undermines the European Union's unified approach. Beijing visit. It is looking to reset ties. The question is why? Well, Meloni is likely to land in Beijing. To describe it. We can reveal it is a Labour landslide. A Labour landslide. A Labour landslide. Clear that the world is inexorably moving towards real multipolarity. ለኤርትራ ለጅቡቲ ለኬንያ ለሱዳን ለሶማሊያ ያለ መልእክት እነሱ ወንድሞቻችን ናቸው የሚካሄደው መቼ ነው አልኩኝ አሜሪካ ውስጥ የስፋት ሽግግር ሲገኝ ነው እያንዳንዱ ሶማሌን እንደ ኢትዮጵያ ቆጥረን ኢምፓወር ያደረግነው እኛ ነን በሶማሊያ ግዛት አንድነት ኢትዮጵያ መንግስት ጥያቄ የለውም Parliament Karamba Diaby has announced his decision to step away from politics. تبولو كده يبولكم فتاري يا هيري دوقفكم من يقولهم يا هيري دوقفكم منقصي دوقفكم واتين عري አንፈልግ سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتيو لومو نخل ميديا فتشنا وقرقيرنان نعنا كتكم زغل كمهرنا زغل أقداس الناس زلوهم زبالنايم عبيت عرسات حزنا غريبنا لنا أبزار استزي مكيارنا حيلتها بزغل تفمن قدي أمونغو إيروبا وحبرت زلو هقرات كما يمغاقل اللوا أبعد إنجليزي قاطع مرجعين رينا سليام برايم منسترا ناب تشاينا تبقى سالا مس أمريكا زلو استراتيجي ناي G7 بوليسي نابي قلصوك خيد خل ناي هندي أمنيستو جات وصاي أقرر مزارباتو زاري بلو بوغن إثيوبيا ناي افتق بحر حتو بخلو يخون واقع كنات ومخانا يزبل زول أبي نفسو حسابات دما قطعيلو بوشتن بدقن دما بزح نقفيتا يوردولو نزو كلو زما خلي سفع زغونة انتنا كلو نايو ناي وشتا هقر دما بزو حبريتا بزعبا بشكلتا ونالنا بدريد لايك قبرو سبورت قبرو مساي كتسلو مجمريا بز breaking news زولو كنجمرينا what is that let's start with this one Igor, Hungary is part of the EU. What has been the reaction from the West on the Hungarian Prime Minister's peace mission? هذا مراحينا أوروبا وحبرت ناي هنغاري فيكتور أوربان أبزوان زدما زواري بريزيدنت نايتي كونسل نايتم مرحت نايتن هجرات كوينو زولو نشدش تورحي أبز حلفنا بيوكرين كيدو مقراص نايتو سنخ جبر زربا كمسة زربا زكريو حجدما هندبت هاوس سقمتي وسيدو نا بوتين نا موسكو نا براشا خيدلو أوروبا وحبرت دما كقرع كتسلل قريب له مخنياتو أوروبا حبرت زغتلو زولو بوليس حجك سمعوا يخم كساكندي سلامن زتن مسراشا كم زيدلي نزم راحينا أوروبا حبرت وسيد وزلو كساكندي قبل ما تجيبولو لو كنرينا انتهي خزرينا زلو مرحتنا أوروبا أبحادا قص كم زيلون ويون هجرات أوروبا أبتي أوروبا حبرت زلو هجرات مالتي ناس النت كم زي بلن ويون نلولاونت ناتن كساكندي تبراسلس إيدو يتيلو خمزلو أبزا فيديو زي أكتريهم حبرت أوروبا كبهال كله ولا قوتن هجرات ناس عن لولاونت زلون زبهالان تخونا لولاونت كم زي بلن ويون نتلو لولاونت ناتن أوروبا حبرت كساكندي إيد كتولو كم زفتن أبزا حجو كتريهم نغتن
Well, softly speaking, Viktor Orban is under a lot of fire from the European Union. Several top EU officials have said that he did not receive the mandate for this trip to Moscow, that basically the whole fact that he is here right now and holding these negotiations with Russia undermines the European Union. So እንታይና ንርኢ ዘለና እዚ መራሒ ናይ ሓንቲ ሃገር ህዝቢ ናይቲ ሃገር ዝመረፆ መራሒ ናይ ፕራይም ሚኒስተር ናይ ሃንገሪ እዩ ንሃገሩ ወኪሉ ምስ ራሻ ክራኸብ ከም ዘይክእል ወይ እውን ንሃገሩ ወኪሉ ናብ ራሻ ክኸይድ ከሎ ንኤውሮፓ ሕብረት ክሳዕ ክንደይ ሕማቅ ከም ዝስምዖ እንታይና ንርኢ ዘለና ኤውሮፓ ሕብረት ሙሉእ ብሙሉእ ንራሻ እቲ ሓሲብዎ ዝነበረ ናይ ኩናት ራድዮ ኩናት ጠቕላላ እዚ ሃገር እዚኣ ክትንፀል ፑቲን ድማ ኣብ ዝኾነ ይኹን ደረጃ ዓለም ኣቓልቦ ንኸይረክብን ደገፍ ንኸይረክብን እዩ ዝፍትን ነይሩ በንፃሩ ሎሚ ፑቲን ካበይ ተመሊሱ ቅድሚ 2 መዓልቲ ኣብቲ ናይ ኤስሲኦ ፅኒሕና ክንሪኦ ኢና ኤውሮፓ ብኸመይ የግርዑ ኣለዉ ምስ እተን ናይ ሻንጋይ ኮኦፐሬሽን ኦርጋናይዜሽን ዝበሃል ኣብ ኣስታና ካዛክስታን ተራኺቦም ቀኒዮም ምስ ፕረዚደንት ሺ ናይ ቱርኪ ናይ ዩኤኢ ወከልቲ ናይ ቀጠር ምስ ብዙሓት ዓበይቲ ሃገራት ናይ ዓለም ተራኺቡ ሓደ ዓብይ ዋዕላ ኣቃኒዖም ካብቲ ዋዕላ ሓደ ኣዛራቢ ብዛረባ ሚኒስትር ጉዳያት ወፃኢ ናይ ህንዲ ዝገበሮ ድማ ክንሪኢና ድሕሪኡ ድማ ቀጥታ ምስ ተመለሰ ሓደ ኣካል ናይ ኤውሮፓ ሕብረት ንመጀመርያ ግዜ ኤውሮፓ ሕብረት ጠቕላላ ኮሚኒኬሽን ምስኦም ኣቋሪፁ ዝነበረ ሓደ መራሒ ናይ ኤውሮፓ እሞ ከዓ ኣብዚ እዋን እዚ ዘዋሪ ፕሬዚደንት ናይቲ ኤውሮፓ ሕብረት ኮይኑ ዘሎ ቪክተር ኦርባን ናብ ራሻ ናብ ሞስኮ ከይዱ ምስ ፑቲን ይራኸብ ኣሎ ሕጂ እቲ ዘረባ ስምዕዎ ክሳዕ ክንደይ ምምቕቓል ኣብ መንጎ ሃገራት ናይ ጣልያን መራሒት ፕራይም ሚኒስተር ጆርጅያ ሜሎኒ ድማ ናበይ ትኸይድ ኣላ ንቻይና ንቤጂንግ ክንሪኦ ኢና እንታይ ማለት እዩ እዚ እዚኦም ክልቲኦም መራሕቲ ኣብ ብራስልስ ዕጋበት ከም ዘይብሎም ገሊፀልኩም ነይረ ምክንያቱ ክልቲኦም መራሕቲ ናይ ሃንጋሪ ይኹን ናይ ጣልያን ክልቲኦም ብየማናይ ክንፊ ናይ ሃገሮም ዝተመረፁ ብህዝቢ ዝድገፉ ዘለዉ እዮም እቶም ኣብ ብራስልስ ዘለዉ ድማ ደገፍ ናይ ህዝቢ ዘይብሎም ቢሮክራትስ ብድሕሪ መጋረጃ ባዕሉ እቲ ሲስተም እቶም ብድሕሪ መጋረጃ ዘለዉ ዘምፅዎም እዮም ስለዚ ኣብ መንጎ ደገፍ ናይ ህዝቢ ዘለዎ መራሕትን ሕጂ እውን ናብ ዩኬ ክንሪኦ ኢና ኣብ መንጎ እትዮም ብድሕሪ መጋረጃ ዝነበሩን ፍልይ ዘሎ ብግልፂ ንሪኦ ኣለና መብዛሕትኦም ሃገራት ኤውሮፓ ምስ ራሻ ሰላማዊ መፍትሒ ክገብርዎ ነቲ ፀገም እዮም ዝደልዩ ዘለዉ ባት ንሰላማዊ መፍትሒ ዝድግፍ መርሕነት የለና ብራስልስ Union's unified approach towards Ukraine, while Viktor Orban says he's basically going to do it himself. He's on his personal peacekeeping mission, which, of course, will be watching closely what this visit will lead to and what the meeting with President Putin will lead to. But I believe we can listen to some of the things which have been said about this in the European Union. እዚ ንሪኦ ዘለና ናብ ኤውሮፓ ሕጂ ብምምላስና ቭላድሚር ፑቲን እንታይ ተዛሪቡ ነይሩ እስከ ንእሽተይ ዘረባ ከስማዕኩም ኢና that's very important እንታይ ተዘራሪቦም ኣብኡ Of course we'll talk about prospects of developing the biggest European crisis in Ukraine. So እዞም ክልቲኦም መራሕቲ ምርኻቦም መብዛሕትኡ ህዝቢ ዓለም ብጀካ እቲ ናብ ኤውሮፓ ዘሎና ናይ ኣሜሪካ ዝዝወር ዘሎ ሓይልን ሰላም ንክመፅእ እዩ ዝደሊ ዘሎ ሰላም ንክመፅእ ድማ እቶም ክልተ ሓይልታት ኣብ ሓደ ጣውላ ክራኸቡ ክኽእሎም ኣብ ሓደ ጣውላ ንክራኸቡ ድማ ሽምግልና ክፍተን ክኽእል ኣለዎ ስለዚ ቪክተር ኦርባን ዝፍትኖ ዘሎ ብዓቕሙ ንእሽተይ ሃገር እዩ ዝመርሕ ዘሎ ንሃገሩ ድማ ካብዚ ኩሉ ናይ ኤውሮፓ ሓሸውያውት እዩ ብዙሕ ረብሓ ዘምፅኣላ ዘሎ እዩ ምክንያቱ ቻይና ቢልዮንስን ቢልዮንስ ኣብቲ ሃገሩ ኢንቨስት ገብራላ ግዜ እንተረኺባ ከምፃልኩም እየ ክሳዕ ክንደይ ነዚ ናይ ኤውሮፓ ጠዋይ ዝኾነ ኣካይዳ ገዲፉ ንሃገሩ ዘርብሕ ፖሊሲ ሒዙ ዝኸይድ ዘሎ መራሒ እዩ ሕጂ ድማ ናብ ራሻ ክኸይድ ከሎ ነዳዲ የድልየሎ ነቲ ሃገሩ ስለዚ ምስ ፑቲን ስምምዕ ብምግባር ረብሓን ሃገሩ ክዕቀብ ክፍትን እዩ ፑቲን ከንታይ ኢልዎ እስከ ስምዕዎ In Ukraine. Just recently, on the 2nd of July, I believe, you were in Kiev, and now you have come here to Moscow to discuss all the aspects of the situation currently developing there. So I'm at your service, and you probably know about my speech in the Ministry of Foreign Affairs that I delivered recently, stating our position regarding the possible settlement of the situation. And of course, I'm ready to discuss with you any nuances and... So, ሕጂ ትሪኦ ኣለኹም ቅድሚ ዝተወሰነ መዓልትታት ናብ ኬቭ ናብ ዩክሬን ከድካ ምስ መራሕና ዩክሬን ተዘራሪብካ ከም ዝነበርካ ከም መመላእታ ናቱ ድማ ሕጂ ናብ ራሻ ክትመፅእ ከለኻ ሓደ ንሰላም ናይ ሰላም ሽምግልና ክገብር ዝደሊ ሓደ ንፅቡቅ ክገብር ዝደሊ ናብ ክልቲኡ ወገናት ከይዱ እዩ ክሰርሕ ዝኽእል እዚ ዝገብሮ ዘሎ ቪክተር ኦርባን ድማ ብመንገዲ ራሻ ቅቡል ዝኾነ
حساب مخانون أنا بمنقد بعلين منيستر بداية وزايناتنا حدا بروبوزال ويون حسابنا يسلام غريبنا نيرنا حسابنا يمثل قل ناتكا خنسمع دما دلواتي نايبلو لازم ناي بوتين بحق نصور زخونه بدرجة عالم دما تقبلنا زلو زرباي زرب زلو بزي قدس انت عينت مرقص يزلو ابط عولا نيغوشيت نغبر قد لونات كم زلو ينقرالو منيو سلام زي دلي منيو ديسكاشن زي دلي منيو كما زي دلي زلو دما نصورنا خونه يمصالو بزي دما أمريكا كسع كندي أب دبلوماسي عالم ودكا تقات إموا خمزلو إيروبا كم تمساسالي سلازي ناي سلام بايتا ناي سلام مدرخ زك عومو زلو من مخانهم بوتين بيلا غيري تسعوتلهم زلو ازي دمان بوتين أبت جلوبال ساوس بدرجة عالم أبت تقبالنتن نراشا دما كابت زلوات تنسلو من مليسا كبر كم تركبن تقبالنت كم تركبن بحري حدا معلت ديك لتا معلت دما برايم مينسترنا هندي ناب راشا كخيديو حدا عبي مايلستون يزدما بوتين كنصال استحسبه عبيت هاجرات معلتاو نراشا تمراريحهم كخودينا نرزلنا ስለዚህ መን ተሳዒሩ ዘሎ መን ብዲፕሎማሲ ወዲቁ ዘሎ ንዓለምና ንጹርና ኾነ ይመጽኣሎ ስለዚ እዚ ኮይኑ ኤውሮፓውያን ከንታይሎም ብዛዕባ እዚ ምርጫ እዚ እስከነሽተ ክንሰማይና Well, I expect you to familiarize me with the position of our European partners. Make Europe great again, borrowing a phrase. It is clear that whatever the messaging around the trip from the Hungarians and from Prime Minister Orban, the substance of this trip is not the right one. This is about appeasement. It's not about peace. So, እንታይ ዝብል ዘሎ እዚ ናይ ኤውሮፓ ሕብረት ካብ ቤልጅየም ብራስለስ ዝዛረቡ ዘለዉ እዮም ቪክተር ኦርባን ሒዝዎ ዝኸደ ብዛዕባ ሰላም ከም ዘይኮነን እንታይ ዳ ንፑቲን ንምምጓስ ንምሕጓስ ንምድጋፍ ዝተገበረ ኩነታት ምዃኑን ኦ ማይ ጉድነስ ሃው ከም እዚኣቶም ኣብ ዓለም ፈላጣት ኮይኖም ንዓለምና ዝሸጡላ ስእሊ ናይ ብሓቂ ዘገርም ክልተ እንድሕር ተባይሶም እንድሕር ናይ ብሓቂ ሰላም ትደሊ ኮይንካ ንክልቲኦም ኣብ ዓዶም ኬድካ ተዘራርቦም ብርግፅ እዚ ነገር እዚ እንታይ የብርሃልካ እቲ ኩሉ ኣብ ልዕሊ ኤርትራን ኢትዮጵያን ዝኽተልዎ ዝነበሩ ኤግዛክትሊ ዋን ቱ ዋን ይፍጸም ኣሎ ኩላቶም ተመራሪሖም ንኣዲስ ኣበባ ይኸዱ ምስ መለስ ይሰዓዓሙ ምስ መለስ ይሰኣሉ ኤርትራ ሰላም ኣይትደልን እያ ናይ ሰላም ባእታ ኣይኮነትን ኢሎም ድማ ይመለሱ ፕሬስ ኮንፈረንስ ይገብሩ ናብ ኤርትራ ከይከዱ ምስ ኤርትራ ርክብ ከይገበሩ ናይ ዩኤን ወኪል ናቶም ኣዲስ ኣበባ ከይዱ ገለ ኣብ ካምፕ ዘለዉ ናይ ሰባት ኣዘራሪቡ ተመሊሱ ኤርትራ ተዝኸፈት ሃገር እያ ይብል ንኤርትራ ክኣቱ ግን ኣይደልን እዩ ስለዚ እንታይ ኢና ንርኢ ዘለና ተመሳሳሊ ፖሊሲ እዚኣቶም ኩሉ ግዜ بقدامي اب سويسرلاند ابزانه زلخو عاد اب كونفرنس غيرو من راشيا عاد موان እቶም ደለ ንሰላም ብጽቡቕ ዝርድኡ ድማ ተገሪሞም ከባቻይና ድማ ኣይነሳተፎኒና ናይ ሰላም ተዝኾ ነይሩ ንኽልቲ ወገን መምጻኹም ስለዚ ንበይንኹም ተኣኪብኩም ትገብርዎ ዘለኹም መጋባያ ምስ ይንሕወስንና ሕጂ ድማ ረይዎም ንኽልቲዮም ናብ መጀመርያ ንዩክሬን ከይዱ ንመራሕቲ ዩክሬን ረኺቡ ካብኡ ተመሊሱ ንራሻ ንዝኸደ እንታይ ብሎ ኣሎ እዚ ጽቡቕ ኣይኮነን ንፑቲን ንምሕጓስ ተገበረ እዩ ስለዚ ካብዚኣ ነፍሲ ወከፍና ክርዳእና ዘሎ ናይ ሰላም ኤውሮጳ ኣሜሪካ ብዝዋን እዚ ብኣዝዮም ሕማቓት መራሕቲ ሰላም ዘይደልዩ መራሕቲ ይምርሑ ከም ዘለውን ህዝቢ ኤውሮጳ ድማ ኣብ ዓዲ እንግሊዝ ሕጂ ፅንሕ ኢለ ክሪአኩም እየ ኣብ ኤውሮጳ ድማ ኣብ ጀርመን ኣብ ፈረንሳ ኣብ ጣልያን ኣብ ኩሉ ነዚኦም ናይ ውግእ ሰባት ኣልዩ ነቶም ሰላም ከምፅኡ ዝኽእሉ ርግኣት ከምፅኡ ዝኽእሉ ንህዝቦም ሰሚዖም ድማ ክገብሩ ዝኽእሉ መሪፅ ኣሎ እንተኾነ እቲ ብራስልስ ብመን ከም ዝዝወር ሕጂ እውን ንፁር እዩ ዘሎ መን ክዝውሮ ዝኽእል ኩነታት ድማ ከምዚ ንሪኦ ዘለና ነቶም ህዝቢ ዝተመረፁ ህዝቦም ዝመረፆም ህዝቦም ዝወከሎም ፕራይም ሚኒስተር ናይ ቪክተር ኦርባን ኣብ ዝተገበረ ምርጫ ዝለዓለ ነጥቢ ዝረኸበን ፓርቲናቱ ድማ ሓያል ኮይኑ ዝቐረበን እዩ ንሱ ዝገበሮ ተቃዊሞም እቶም ዘይተመረፁ ግን አንጻሩ ይዛረብሉ and we believe that it undermines the unity and determination that we need to show in order for this war to end. Hungarian Prime Minister Viktor Orban is visiting Moscow. Appeasement will not stop Putin. Only unity and determination will pave the path to a comprehensive, just and elastic. سمعوا لكم تقالات ناتهم كل استقعاد حمخانو تقولوا only unity and determination حبرتن نقيس كعو مقص عالن تراين بوتين كلنا قرق عنقاناتهم نوجه نمسعاريو كسعرو كم زي كلها كردوم يزقبا مغنياتو أبعدو كوينات كلاتهم تمنا كوينات كيلاتات أمريكا يكون أوروبا بوتين كسعرو كم زي نخليهم زول زلو أيكونن يوكرين تواجيو الناتو زبال حيلي نراشا تواجيو كسعرو كم زي كلي زبال زلو زوانزي أمريكا زبال نراشا تواجيو كسعرو كم زي راشا زبال عبي وتدروا عقم زلو أبزو وانزي دما فتون جنبار استواجئ سراوي زلو هجريا
لكم سراويت حيال كبال تقينو أب حدا جيم سلستان كساقسي ويون سبورت سلز جبري أب كلاس متاتو سلز جبري كدان سبوت تخدينو كن دقلا كلاس من أبناء تذكروا ما بقى كمي كينات نايتوبيا مجمار تجارت وتدرت جبنيرو كم ذكراتي جبرات ستاديوم يجمعات أولو جلمله وج كم مسيلون وج كم يكونن وج مالت متسمع مالتي وج حوك أصل كل دويلو تمكت زخل سمالتيو ماني نزيز فلتو سراويتنا راشا يفلتو سراويتنا يوكرين دما يفلتو سراويتنا يوكرين جن تودي لابزوان زي أوروبان أمريكان زبلو وزلوي سراويتنا راشا جن تحيال زخانة وج sophisticated زخانة وج تطويل زواجا زلون تمكر زجبراني نا أمريكا سراويتكم عينة وج تواجي فلتني تحرك عليك ونتعلم أبكالك ونتعلم ونيش تي تواجي سلازي أبزوان زي تزحية لسراويتنا تشاينا يكون نا أمريكا يكون نا راشا بحوز تفتن سراويت أب قرن أفريقيا أب أفريقيا زحية لسراويت مجنان هيريانيو ناير ترايو زحية لسراويت أب أفريقيا تبلناون ناير ترايو سلنتاي بحوز تفتني أبستفل عليه مدرحاتنا يكون تواجيو دويلو زقات سأله نخول تزابو تحرك وجد راي كنا نوجد زسراكا أي وجع أي سلام كفيلو سلايخا بستفل عليه استراتيجيك فتنا كخلو نقيس كعو دويل كاخد متك تخيل كا نسي توجد زسراكا سلازي أب عودو كينات حيال زبهار اتي ككن قراص زلو تواتو زلو فيلم تريو ناي رامبو خي مسلكم تادا اتي نقاص مغبخ يبل اي ماي كيسته نوح كقتل زغل مريت حولنا تفقت كلا دوي لك مكت زغل نسي تحيال سراويت اب افريكا تمتينا مغنانه ليونيو ناير تراي كون زغل اي دون نو منالبات نسقم تقمتوا تلكم صحافو لي دايما سراويت كون غل ناير ترا تمكرنا يكون زلو فتيده يكون خا بغديتا بكل عينت مسناخل زحلفه I don't know تفلتوا تلكم صحافو لي انت داي اوروبا تقينو جن ناي راشا يفت sophisticated توجي تواجيو زعوات زلو ስለዚህ እዚያ ንፅርት ክትከውን ኣለዋ ኤሮፓ ሕብረት ግን again still ኣብቲ ኩነታት ናይ ውግን ወረ ውግን ናይ ምፍርራህን ናይ ራዕድን እጂ ድማ ካብታ ፕሬዚደንት ናይቲ ኮሚሽን ናብቲ ሚኒስትሪ ጉዳያት ወፃኢ ተወፂኻ ድማ ተመሳሳሊ again ሓደ ዓይነት ቋንቋ እዚ ቪክተር ኦርባን ዝገበሮ ሕማቕ ምዃኑ እዮም ዝነግሩ ዘለዉ ስለዚ ናይ ሰላም ኣንፈት ከም ዘይብሎም ርኢና ኣለና ንቐፅል ሰወረ ግዜ ወሲደ እዚኣ ልዑል ኣገዳስነት ዘለዋ ኣርእስቲ ስለ ዝነበረት እያ Now let's go to Talian. Talian can type below. Almost 10 months after Rome quit China's Belt and Road Initiative and scrapped Prime Minister Giorgia Meloni's Beijing visit, it is looking to reset ties. The question is why? Well, Meloni is likely to land in Beijing at the end of this month. Talian. مجمريا جورجيا ميلوني نفس الدان كتمص خلا حدا كابتن تدليز نبرت نحنا توقتاتي كفالنا مكينا نا امريكا خنكونا عندنا نعطنا علامه خنقبر لنا مس تشاينا دما ديق زبله دبلوماسي كمسرت كنكلالنا ربحانا قديمنا نصرح لنا سلاز بلد حزب مريتوا مس مصدما مس تشاينا سممع جيرات رايدي كونس اكال نايتي بي ار اي زبحال ايرتراونا اكالنا تزغونت مس تشاينا ديل جيرا امريكا دما كتصلن دليا كمي جيرا حنت اوروباويت جي 7 حجر مس تشاينا مستقن مقناقنتنا إذا عين ديل تجبريلهم يمانن تجامن لهم ني ميلوني إطليان كابت بي آر آي كم توت جيروما بريزنت ناي إطليان دما نا برايم مينستر ناي إطليان جورجيا ميلوني نشاينا حسابات زنبرت مجاش دما كم سرز جيروما جورجيا ميلوني جن نخلنا جراتك أنا بيرا again تمليسا ناب تشاينا خيرا تشاينا مس أمريكا تقدم زنبرة مفشال نايت دبلوماسياتهم بسنك دليتهم ده يكون استقط مخانو تشاينا ونصبو جيروم سلزفلتو كلتيوم نجارات سمعكم جبريهم إذا دما great news in إيرترا مستزجبر زلوا كنتات كنريا خلنا مغنياتو China سلمتاي BRI أكال ناتا نتليان كتجبرات دلنيرا مغنياتو أبتت جبرو projects أبجلا جليو بقعتنا China نتليان سلزدليهم تليان أبهنسان أب construction حيال زغونة تمكروز زلوا هجري BRI مالد دما ناي هنسان ناي تعتقرصن project زجبر كفالنا China سلزي تعبير تراس جبر زلوا حساب زلوا دكتور فريسوس أبجلا point جليس ونيرو 50 countries are part of the BRI framework. We also have over 30 international organizations around the world part of the framework, and it's very positive for Eritrea to join on to this important initiative. And for Eritrea, we can think that it will help to promote industrialization and promote diversification of the economy for ريورد لهم دكتور فريسوس إرتراويو
ብዛዕባ ኤርትራና BRI ምስታፋ ኣብቲ ኮንፈረንስ ናይ BRI ክሳተፍ ከሎ ክሳብ 140 ሃገራት ናይ ዓለም ምስ ዝሰርሓ ከም ዘለዋን ብዙሕ መክሰብ ከም ዘለዎም ብፍላይ ናይ ኤርትራ ድማ ኣብቲ ናይ ጉዕዞ ናይ ኢንዱስትሪያላይዜሽን ክትከዶ ትደሊ ምዕባለ ናይ ቁጠባ ናይ ትሕተ ቅርፂ ክትገብሮ ትደሊ ዓብ ኣበርክቶ ክህልዎ ዝኽእል ፕሮጀክት ምዃኑ ኤርትራ ናብኡ ጆይ ምግባራ ድማ ሓደ ዓብ ስጉምቲ ንቕሚት ምዃኑ ይዝነግር ዘሎ ስለምንታይ ዝብለኩም ዘለኹም ጥልያን ናብዚ ገፃ ክትኣቱ ስለትደሊ ዘላ ንባዕላ The country, we all know China has achieved massive developmental progress in a short period of time, and so that's very positive for Eritrea to join on to this initiative and learn from that type of experience. China is Eritrea's leading trade partner. It's one of the leading sources of investment, and we see engagement in terms of health. We've also seen a lot of students visiting China for scholarships. So, እንታይ ዝብል ዘሎ ተሰሚዕናዮ ቻይና ሓንቲ ካብተን ምስ ኤርትራ ታዝቐረበ ንግዲ ትገብር ሃገር እያ ከምኡ እውን ንኤርትራ ኣብ ኩሉ ኣብ መዳይ እትሕግዛ ዘላ እያ ከምኡ እውን ኣብ ኤርትራ ካብተን ዝለዓለ ኢንቨስት ዝገበራ ኣብ ትሕቲ ቅርፂ ይኹን ኣብ ካሊእ ኢንቨስትመንት ዝገበረት ሊዲንግ ካንትሪ እያ ስለዚ ኤርትራ ምስ ቻይና ዘለዎ ሽርክነት ልዑል ቅርበት ዘለዎ እዩ ከምኡ ድማ ናይ ቻይና ሞዴል ኤርትራ ሙሉእ ብሙሉእ እምነት ዘለዋ ነቲ ናይ ቻይና ፖሊሲያ ክትክተል ትፍትን ምናልባት እቲ ፀገማት እቲ እገዳ ናይ ምዕራባዊ ዓለም ስራሕ ስለ ዝኽእሎም ዘሎ እምበር they really want to follow እቲ ንኩሉ ዘማእከለ ምዕባለ ትሕተ ቅርፂ ንምልዋጥ ንህዝቢ ኣብ ገጠራትን ኣብ ከተማን ዘሎ ኢንቮልቭ ጌርካ ክትዕወት ምፍታን ስለዚ ኤርትራ ከም ሞዴል ናይ ቻይና ተምሃሮ ናታ ንቻይና እያ ትሰዶም ዘላ which is absolutely good ኤርትራውያን ተምሃሮ ናብ ቻይና እዮም ከይዶም ክመሃሩ ዘሎም that's where the civilization is ምዕባለ ቴክኖሎጂ ንቅድሚት ዝኸይድ ሜንታሊቲ ሕብረተሰብ ፅሩይ ሕብረተሰብ ክትምህር ትደሊኻ ስኮላርሽፕ ሎሚ ንቻይና ጥራይካ ክሰዲ ዘለካ ምዕራባዊ ሃገር ምዛት ኣነ ኣብ ኤሮፓ እየ ዝቕመጥ ዘለኹ there is nothing ኣብዚ መፂኻ ክትመሃሮ ትኽእል የለን ኣብዚ እዋን እዚ ብጀካ ብከላ እንተዘይኮይኑ sorry to say ኣብ ኤሮፓ እየ ዝነብር ብዛዕባ ኤሮፓ ግን እቲ ትክክለኛ ስእሊ ክበኩም ኣብ ዩኒቨርሲታት ብፍላይ ናይ በዓል ኣሜሪካ ዩኒቨርሲታት መብዛሕትኡ እቲ መንእሰይ ኣብኡ ዝኣቱ እንታይ ኮይኑ ትራንስጀንደር ዶ ገለ ዶ ዝብል ሕማቕ ኣተሓሳስባ ካብኡ እዩ ሰብ ዝወስዶ ዘሎ እዩ ዝበሃል ኣሜሪካውያን ዝብልዎ እዩ ኣነ ዝብሎ ዘለኹ ይኮንኩን ስለዚ እቲ ቀንዲ ፅሩይ ትምህርቲ ትደሊኻ ንራሻ ንቻይና ወሰዶ እቲ ቴክኖሎጂ እቲ ትምህርቲ ትፍልጠት ኣለዎም እዩ ኣብ ከይድካ ተተማሂርካ ከማን እዚ ሕማቕ ኣብዚ ኮፍ ክብል እየ ዶ ገለ ዶ ዝብል ኮንሰፕት እውን ክተርፍ ይኽእል ሓደ ሃገር ንሓደ ሰብ ስኮላርሽፕ ክሰዶ ከሎ እንታይ ዝገብር ዘሎ ካብቲ ዘይብሉ ሃብቲ እዩ ኢንቨስት ዝገብር ዘሎ ስለዚ ሰብ እዚ ተመሊሱ ንዓዱ ክመሃር ክሰርሓላ ክኽእል ኣሎ ብፍላይ ብስኮላርሽፕ ክሰዱካ ከለዉ ዘየለ ገንዘብ ኣምፂኦም ከፊሎም እዮም ዝሰዱካ ዘለዉ ስለዚ ነቲ ዝተዋሃበካ ዓዲ ተመሊስካ ከተገልግል ክትክድ ኣለካ ትክክለኛ መንገዲ ከም እዩ ስለዚ እንታይ ዝብል ዘሎ ኤርትራ ምሁራት ናታ ንቻይና ትሰድድ ከም ዘላ ክመለስ ኣብታ ኣረስተይ ግን ነዚ እውን ንግረ መንገዱ ኣብቲ ሓሳብ ክትወ ስለዚ short workshops and exchanges. We also have very productive cooperation within the agricultural sector. Several agricultural teams of experts have visited Eritrea from China to exchange experiences, to share knowledge on agricultural production and productivity, human capacity. ኣነ ከምዚ ናይ ቻይና ባያስ ዘለኒ ዝመስለኩም ክመስለኩም ኮይኑ ክእል ትክክል ናይ ቻይና ባያስ ዘለኒ ስለምንታይ ኣብ ቻይና ስለ ዝቕመጥ ወይ ፍሉይ ቻይና ምስ ቻይና ቢዝነስ ስለ ዘለኒ ይኮንኩን ናይ ቻይና ኮንሰፕት ወይ እውን ናቶም ነገር ብቐረባስ መፅናዕቲ ስለ ዝገብረሉን ስለ ዝከታተሎም ኣብ ምድረ በዳ ወላ ሓንቲ ዘይነብሮ ሕርሻ ክገብሩ ዝኽኣሉ ሰባት እዮም እዚኦም that's why ዱባይ ምስኦም ዓብይ ፓርትነርሽፕ ዝገብር ዘሎ ስዑድያ ምስኦም ዓብይ ፓርትነርሽፕ ዝገብር ዘሎ ተኣምራታዊ ናይ ሕርሻ ተመክሮ ዘለዎም ሃገር ተለው ቻይና እዮም ስለዚ እቲ እንኳ ክትመሃሮ ዘለካ ኣብዚ እዋን እዚ ብሃገር ደረጃ ብቁጠባ ደረጃ ብካምፓኒ ደረጃ ካብ ቻይና እዩ and I'm really telling you focus ናትኩም ንትምህርቲ ንቴክኖሎጂ ንልምዓት ናብ ቻይና ገፅካ ክትጥምት ዘለካ because they are the one determining ናይ ቴክኖሎጂ ናይ መጻኢ ዓለምና ዝውስኑ ዓቕሚ ዘለዎም ሃገርን ቻይና እዮም ኤርትራ ናብ ቻይና ምጥማታ ድማ ዓብ ሪስፔክት ኣለኒ ትክክለኛ ስእሊ ወሲዳላ ጥልያን ድማ ሕጂ ንመለስ ናብታ ኣርስትና Her Enterprise Minister Adolfo Orso is currently in Beijing. He's laying the groundwork for these resumed exchanges. Rome wants to display its delicate approach towards economic ties with Beijing. Western ties with China tanks. So, እቲ ኣብ ኤርትራ መፅኡ ዝነበረ መራሒ ያን ከይዱ ንጆርጅ ሜሎኒ ንመገሻ መዳለዊ ይገብር ከም ዘለዎን ባይታ የነፅፍ ከም ዘለዎን ድሕሪያ ንሳ ከይዳ ኣቡ ነቲ ስምምዕ ክትገብር ምክንያቱ ምስ ቻይና ሓደ ዓብይ ዲፕሎማስያዊ ውድቀት ወይ እውን ሕማቕ ኣካይዳ ከይዳ ነይራ እዚ ድማ ቻይናውያን ፅቡቅ ገይሮም እዮም ዝፈልጥዎ
ጥልያን ወይ ጆርጅያ ሜሎኒ ትኸዶ ዘላ ጉዕዞ ክሳዕ ክንደይ ፀቕጢ ካብ ኤውሮፓን ኣሜሪካን የጋጥማ ከም ዘሎ ፅቡቅ ገይሮም እዮም ትፈልጥዎ እዚ ፍሉይ ነገር ኣይኮነን ጆርጅያ ከማን ይፈልጦ ግደፍ ዲፕሎማስያዊ ርቀት ዘለዎም ፖለቲከኛታት ናይ ቻይና ይኮኑ ምክንያቱ ኣሜሪካ ንነፍሲ ወከፍ ምስ ቻይና ዝምድና ክገብር ዘሊ ሓገዝቱ በቲ ኮይና ሓገዝ ብምቁርራፅ ብምፍርራሕ ደይሰምዓ እንተኮይኑ ድማ ብእገዳን ብፀቕጥን እንታይ ትገብሮም ኣላ ኤርትራውያን ስለ ዝኾንና ኣብ ኤርትራ ንሪኦ ዘለና ኩነታት Donald Trump's trade war in 2018. From there on, the West turned its relationship with China as sensitive. However, Meloni has followed a different approach. Her November 2022 meeting with Xi Jinping on the sidelines of the G20 summit in Bali is one such example. Rome called the talks with China cordial. The leaders were seen sharing pleasantries and laughing. Not only this, the talks also led to Xi's invitation for Meloni to visit Beijing. Even while quitting the BRI last December, she portrayed skillful diplomacy. So, Talian, እንትርፎቲ ፀቕጢ ካብ ኤውሮፓን ካብ ኣሜሪካን ካብ ብራስልስን ካብ ዋሽንግተንን ዝመፃ ዘሎ ኣብ ግምት ብምእታውያ ዘለዋ ፀገም ምስቲ ቁጠባዊ ሽግር ዘለዎም ምስቲ ካልእ ዘለዎም ፀገም ድሕርሕር ትብልላ እምበር ጆርጅያ ሜሎኒ ምስ ጥልያን ፅቡቅ ዝኾነ ዝምድና ዕምቆ ዘለዎ ዝምድና ክትገብር ብጣዕሚ ዘዋፃ ሺ ኖውስ ዳት ስለምንታይ መክሰብ ኣለዎ ዝዓበየ ዕዳጋ ናቶም ፋሽን ዓበይቲ ካምፓኒታት ናይ ጥልያን ምን እዮም እቶም ናይ ፋሽን ብራንድስ እዮም ናይ ክራውንቲ ድዩ ናይ ቦርሳ ድዩ ናይ ሰዓት ድዩ ናይ ገለ እዚኣቶም ከተቐንዲ ዝዓበየ ዕዳጋ ናይ ዓለምና መን እዩ ቻይና እዩ 1.4 ቢልዮን ህዝቢ እንተሎም 500 ሚልዮን ዝኾን ህዝቢ ክገዝእ ዝኽእል ዓቕሚ ዘለዎ እዩ ምስቲ ዕቤት ናይ ቁጠባም ሪኢኻ ስለዚ እቲ ዝበለፀ ንዖም ካልእ ድማ መካይን ናቶም ላምቦርጊኒ ድዩ ዋላ ፌራሪ ድዩ ካልኦት ዓበይቲ ብራንድስ ናቶም ናይ ፋሽን ብራንድስ ናቶም ማኒፋክቸሪንግ ካፓቢሊቲ ናቶም ስለዚ ምስ ጥልያን ምስ ቻይና ፅቡቅ ዝኾነ ኮምቢኔሽን ክትገበር ትኽእል እያ በንፃሩ ምስ ኣሜሪካ ብዙሕ ሽርክነት እውን ክህልዎም ኣይክእልኒ ኦፍኮርስ ኣሜሪካ እውን ኣገዳሲ ዕዳጋ ግን ክንዲ ቻይና ከጠቕሞም ኣይክእልኒ ነፍሲ ወከፍ ኤውሮጳዊ ሃገር ይፈልጥዎ እዮም ከምኡ ድማ ናይ ሕርሻ ወይኒ ድዩ ካልእ ሕርሻዊ እቶት ናይ ጥልያን ቻይና ኩሉ ግዜ ብዙሕ ሕርሻዊ እቶት ኢምፖርት ወይ ከዓ ትገዝእ ሃገር እያ ስለዚ ነዚ እውን ዝያዳ ይደልይዎ እዮም ስለዚ እዚ ኩሉ ጥልያን ምስ ቻይና ዝግበር ዲፕሎማሲ ኤርትራ ከሳቢት ካብያ እዚአን ክልቲአን ሃገራት ጥልያን ናብ ኤርትራ ክትመፅእ ትደልላ ቻይና ኦልሬዲ ቦታ ስለዚ ክልቲአን ሃገራት ሽርክነት ክገብራ ከለዋ ኤርትራ ካብኡ ዳይሬክትሊ ክትረብሕ ትኽእል እያ ምክንያቱ እቲኣ ነቶም ናይ ምዕራባዊ ፅልዋ ክትከላኸል ትኽእል ኤርትራ anyway ኤርትራ ካብ ክልቲኡ መክሰብ ኣለዋ እዚአን ሃገራት ኣብ ፅቡቅ ደረጃ ምምፃእ ንኤርትራ ፅቡቅ ነገር ክኸውን ዝኽእል ካብኣተን ገንዘብ ክትረክብ ወይ ገለ ዘይኮነስ ዲፕሎማስያዊ ሽፋን ክትረክብ ትኽእል ወይ እውን ዲፕሎማስያዊ ደገፍ ክትረክብ ትኽእል ብጀካ እቲ ናይ ቁጠባዊ ክትረክቦ ትኽእል ማለት እዩ Apart from saving ties from being damaged, the two sides also agreed, and I'm quoting here, go beyond the $1 trillion network. The G7 summit held in Japan's Hiroshima last year in May is another example. The statement insisted on de-risking from China rather than decoupling. It complemented Meloni's ኣብዚ ተመሊሳ እዛ ደርፊ እዚኣ ካልኦት ሪያክት እናገበሩ ዝደረፍዋ ደርፍታት እያ ከምዚ ዓይነት ደርፍታት ይመፅኡ ኩሉ ሸር ክገብረ ይክእልኒ ግን ናይ ብሓቂ ሕጂ ግርም ዘብል ምስቲ መልእኽቲ ናተይ ስለተኸይድ እያ ነቲ ከምኡ ዝገበረ ድማ ነቲ ስራሕ ድማ እናመስገና ኢና ኦኬ ክንቅፅል ኢና ካብ ጥልያን ናብ ብዙሕ ሓርሳት ስለ ዘለኒ ብሕፅር ዝበለ ናብ ዓዲ እንግሊዝ ትንክፍ ኣቢልና ክንሓልፍ ኢና እቲ ዝግበር ዘሎ ምዕባለታት ረክብ In fact, there's really only one word to describe it. We can reveal it is a Labour landslide. A Labour landslide. A Labour landslide. And then some. Yeah. So ከም ንሪኦ ዘለና ኣብ ዓዲ እንግሊዝ ምርጫ ተኻይዱ እቲ ሌበር ዝበሃል ፓርቲ ብ410 መናብር ዝለዓለ ስልጣን ሒዙ ኣብ ስልጣን ዝፀንሑ ንውግን ናይ ራሻ ንኻልእ ዕግርግር ዘተባብዑ ዝነበሩ ድማ ቀይሕ ካርድ ወሲዶም ኣለዉ በቲ ኮይኑ በቲ ግን እቲ ኣብ ስልጣን መፅኡ ዘሎ ናይ ሌበር ንሱ እውን ካብቲ ቅድሚ ዝነበረ ድፍለ ይኮነን ብዙሕ ብዛዕባኡ ኣሉታዊ ቪድዮታት ይወፅእ ኣሎ ግን በቲ ኮይኑ በቲ ሓደ ካብትዮም ድሕሪ ናይ ፈረንሳ ማክሮን ዘጋጠሞ እቶም ኩሎም ንኩናት ዘጣቅዑ ዝነበሩ ኣብ ጀርመን ኣብ ፈረንሳ ሕጂ ድማ ናብ ዓዲ እንግሊዝ ይግለፉ ኣለዉ በንፃሩ ኣንፃርቲ ኩናት ሰላምን ርግኣትን ዝደልዩ ከም በዓል ሜሎኒ ከምኡ ድማ ቪክተር ኦርባን ደገፍ እናረኸቡ ይኸዱ ኣለዉ እዚ እውን ነፍሱ ዝኻለ ስቴትመንት እዩ ቅድሚ ናብ ኣፍሪካ ምስጋረ ናይ መወዳእታ መልእኽቲ ሓደ ሚኒስትሪ ጉዳያት ወፃኢ ናይ ህንዲ ኣብዚ ናይ SCO ኮንፈረንስ ዝበሎ እስከ ንስማ The world is currently experiencing profound shifts driven by geopolitical tensions, geo-economic forces, and geotechnological advancements. They all have sweeping implications. As we look ahead, there are both immediate and systemic challenges and opportunities arising from them. Even as we address those, let us be clear
that the world is inexorably moving towards real multipolarity. In such a scenario, بحتر زبالة انتاي زبل زلو عالمنا قلطف زخونة لوطي أب قلطف زخونة لوطي تركب أبزوان زي بستفلالي بجيوبوليتيكس بيوتكنولوجي بخالص الواتات عالمنا بس قلطف يزلو زلو هذا نصر زخونة مدرخ دمان رلنا نشدما مالتي بولاريتي تبلقال نأمريكان يوروبان لبوم حمام تقبر لهم قاليا سادما يوني بولار نحنا تراي نززو بفلاين أمريكا نحنا تراي نززو عالمنا ندلي نزبل أتحساس باز نبري نو نسخم تززو عالم تراي يلن لومي بزحات حيالا زلو بس بزحات بشركناتن بسلامن بريزنت سياس نزيات صبو غيريو the game of today نايلومي game cooperation زمدنان ان كان حبان زلومبر انا كملككا انا كحزكا انا خጭبጣካ ዝብል ፖሊሲ መወዳቱ ሓሊፊ ብምባል ኣብ ቻይና ዝኸደሉ ጽቡቕ ገይሩ ተዛሪቡ ነይሩ ስለዚ ንዑዩ ጽቡቕ ገይሩ ዘጉልሐሎም ዘሎ the SCO will only become more important, but its true value would depend on how well all of us can cooperate. This achievement China has proven to everybody in the world, the marginalized and those who entertain the ideas of domination. This is no more the rule of the game. People of the world will have to cooperate. The new world order is an order of cooperation, complementarity, and working together. يا تزربا كم حجي الوايو نا تشاينا لوتي نا تشاينا كابتحتين العالم ممصا نتجيم نا عالمنا قير وايو سلازي حدش قانقوا نا عالمنا ابز حجي زلو نيو مالتي بولار وورلد بهازلو اتو قانقوا ناتو تي ازراربا ناتو كوبريشن ان كان حبراو سرح كم دما كومبلمنتاريتي تملالي كمخات حدا قالو حدا قال صقالو تملالي كان حدتك نقدميت مخات كم دما working together أنا كجبتك كعملك كتكملك كتصعدك ديكونه إن كان هبان زلوا زيتو أنا يزعج زلنا بمبعد أب تشاينا بزخدلو سزاربيو مع تاوي نحلف زلنا مع تدمع نزو كنتات زي زجهد كنتاتنا نرزلنا جي نشتي أب أفريقيا حملة سينا أفريقيا بزحرسات لنا في العيد مكابتة بيازر. It's not a world order for domination or hegemony. In spite of all the achievements, order is an order. زيا مسمعنا ناب كينيا نتو مجمريا بكينيا كنجمرينا اب كينيا زكازلو كنتات كلنا خم نفلطيو ويليام روتو اب عبد صغط خمزلون اب زيا وان زيا نزا فيديو ناغبر كلو ننوح ساعات صنح اب سبيس وي ون اب تويتر مسز بي مستم جيزيز جنريشن اوف جنزيز بحالو سلماو سلف زغبر زلو مسوم كمايت بمبال قريب له جن اتساقط زلون اتي ابلع الحزبو ابلع لي اكايدو زغبر زلو كنتات مجمريا بزيا جمروس كان زي حنت بريس ريليز اب حزب ماتشي تزاريبن يري have been a difficult time for us as a country where Kenyans have regrettably lost lives, many have been injured, property destroyed, and our institutions, especially constitutional institutions, attacked. Once again, I extend my deepest condolences to those who unfortunately lost. سنتايد وردلو إلى أمروتو حزبو كم استبدله استقاتلوا سبعات كم زلون كمونات تكالات ناتهم ويكا institutions ناتهم كم تدفرون أب العول زخونة زغط كم زلون اتناتو سيستم بفلاي ناس زخونة حسا سبعات كجلس وخلو نايروتو زلت رايكونا إذا نجار زفتير زلو إذا أجام زفتير زلو كابنا وحدة سنة سبي قبل على السيستم تي أب كينيا زلو سيستم بوحدة زتبحته زبس حزبجن تساعتفو زي بلو بشم ديمقراطي تباهيلو جن حبتاماتن وحدة سباتن زوننوا منجستي أنا يكون كنت بزرلهم أمزي أسمعوه. That's Parliamentary Service Commission. When they come, Parliamentary Service Commission is a whole commission, and I like the conversation that Kenyans are having now. That let's get rid of these commissions and all these other bodies that are necessarily taking a lot of money from the exchequer. But let me say this. Yesterday, what I watched in the Senate is hypocrisy that stinks to the high heavens. People who are just hypocrites, people who are not honest, people who are actually declaring that So انتهي بالزلو إذا حرك كابتم أكلنا يتبايتويو أبدي حجر زلو تأجم هيبوكراس مالت مسلوينات حسوت نتيجة بنك تأمن زجبر نجارات حلوف كم زخانة أبالات بايتونا كينيا بتعمي ولفنا يجنزب زلهم حمامنا يجنزب زلهم سس عناتهم
ጠገለ ዘይብሉ ለንቀነ እቲ ጉዳይ ናብ ጽርግያ ስለ ዝወፀ ሰላማዊ ሰልፎ ክዕገርግሩን ስለ ዝጀመሩ እንታይ ከስከ ናይ ደሞዝ ወሰኽ ነይሩ ኣብቲ ፋይናንስ ናቶም ንኩሎም እቶም ኤምፒስ ዝበሃል ወይ እውን እቶም ወከልቲ ናይቲ ህዝቢ ተባሂሎም ተመሪፆም ዘሎ ደሞዝ ክውሰኸሎም ኦልሬዲ ብዙሕ ደሞዝ እዩ ዘለዎም ወሰኽ ናይ ደሞዝ ድማ ተገይሩሎም ነይሩ ነቲ ቢል መሓላሊፎም ድማ ኮሚሽን ነይርዎም ነቲ ቢል ዘፅደቁ ወይ እውን ዝተቐበሉ ኣባላት ናይቲ ባይቶ ኮሚሽን 1 ሚሊዮን ሽሊንግ ክወሃቦም እዩ ዝበሃል ነይሩ እዚ ሕጂ እንታይ ይብሉ ኣለዉ ነቲ ህዝቢ ስለ ዝፈለጦም ኖ በቃ ወሰኽ ናይ ደሞዝ ኣይደልን እያ እናበሉ ክዛረቡ ጀሚሮም ኣለዉ እንታይ ይብሎም ኣሎ እዚ ሓሶት እዩ ቀደም ክገብርዎ ይክእሉን እዮም ሎሚ ሓዊ ስለ ዝተወልዐ ጥራዮም ከምዚ ዝብሉ ዘለዉ ኣባና ዘሎ ሙስሊምነትን ሓሶትን መግለፂ የብሉና በላይ ዝገልጽ ዘሎ ኣባል ናቶም ኢኻ ንብዓቂ ዘገርመካ We've been receiving so much money. Even you, as a media house, are fighting politicians who are competing now to decline salary increment because of the moment. In fact, let me tell you, as a country, I wish SRC can use this opportunity to reduce even further the salaries of these politicians. Bring it down to even 200,000 shillings at this point because everyone now is declining an increment. But it is a hypocrisy. I live with these people. We're in parliament with them. I know their hearts. Even this people, again, it's only that it's his birthday today. I don't want to hammer him. These people want money so badly. And it brings me to a conversation. Why do politicians want so much money? It is because then we must look back of demonetizing our campaigns. We must look at Arambes. We have all these Arambes and we must have a conversation as a country and say, do we get rid of Arambes? So that, politicians now don't have them. I know their hearts. Even this people, again, it's only that it's bad. But the salaries of this. See, these people want money. Sometimes بحتر تبالي ወልፊ ናይ ገንዘብ ኣብ ፖለቲከኛታት ናትና ዘሎ ብጣዕሚ ዘተሓሳስብ እዩ ስለምንታይ ከኸምኡ ኮይኑ ስለምንታይ ክሳዕ ክንዱ ስስዕ ናይ ገንዘብ ኣሎም ኢልና ክንሓትት ክንክእል ኣለና ሓደ ካብኡ ድማ ብዚያ ኣይሆፕ ኩልኩም ክዝክርዋ ኣብ ኣሜሪካ ኮምያ ኣብ ኤውሮጳ ኮምያ ኣብ ኣፍሪካ ሓደ እቲ ዝዓበየ ፀገም ናይ ዲሞክራሲ ሰብ ዘይዛረበሉ ኣብ ሚድያ ክዛረበሉ ዘይደልዩ እንታይ እዩ ዲሞክራሲ ብገንዘብ ከም ዝግዛእ ጆ ባይደን ሚልዮናት ገንዘብ ተዋፂኡሉ ኣሎ ሕጂ ንምርጫ ንክዕወት ዶናልድ ትራምፕ ናብ ዝኾነ እንዳ ሰይጣን ናኸደ ዝልምን ዘሎ ገንዘብ ንኽረክብ ስለምንታይ ኣድቨርታይዝ ክገብር ክወዳደር ተኮይኑ ማዓት ገንዘብ እዩ ዘድልዮ ቢልዮናት ገንዘብ እዩ ዘድልዮ ሚልዮናት ኣይኮነን ቢልዮናት ክሳብ ብገንዘብ ዝኾነ ምርጫ ድማ ናይ ገንዘብ ሓይሊ ክሳብ ዘለዎ ሃብታማትን ሰብ ፀጋን ነቲ ፖለቲካ ክዝውርዎ ናቹራልን ንቡርን እዩ ብኻልእ ኣዘራርባ ድምፂ ናይ ህዝቢ ኣለዎ ምርጫ ናይ ህዝቢ እዩ ዝገብሮ ክትብል ትኽእል ኢኻ ከም ድሌትካ ክትግዕር ትኽእል ኢኻ ኣብ መወዳእታ ግን ገንዘብ እንድሕር ኣለካ ነቲ ፖለቲካ ናይ ዲሞክራሲ ናብቲ ደልዮ ነገር ንክትወስዶ ዓብዪ ፀጋ እዩ ዘለካ ኣብ ኣድቫንቴጅ እዩ ዘለካ ገንዘብ ተዘይብልካ ድማ ድምፅኻ ብዙሕ ተሰማዕነት ክህልዎ ኣይክእልን እዩ ስለዚ እንታይ ዝብል ዘሎ እንድሕር ናይ ብሓቂ ዲሞክራሲ ደሊና ገንዘብ ኣብቲ ምርጫ ኢዱ ክእቱ የብሉን ብዘይ ገንዘብካ ክትገብሮ ኣይትኽእልን ኢኻ ሓቂ ንምዝራብ ምክንያቱ መን እዩ ኣብቲ ምርጫ መፅኡ ክጉስጉስ ብኸመይ ኢኻ ክትጉስጉሶ ገንዘብ ተዘይገርካ ካልእ ዓይነት ብልሽውና ክትኣታተዩ ስለምንታይ ንሰብ ክትእምን ክሳብ ዘለካ ነቲ ሰብ ከተእምን እንተኮይንካ ድማ ካልእ ሰብ ድማ ንስኻ ከይትእመን ክገብር ክፅዕር እዩ ኣዲኹን ንስኻ ንኸይትምረፅ ኣንፃርካ ክጉስጉስ ክፍትን እዩ ነቲ ጎስጓስ ናቱ ንክሕይሎ ድማ ሰባት ክቆፅር እዩ ሚድያ ክጥቀሚ ካልእ ቴክኖሎጂ ክጥቀሚ ስለዚ ገንዘብ ዲሞክራሲ ክሳብ ዘሎ ገንዘብ ግድን እዩ ከድሊ እዚ ድማ ነቲ ዲሞክራሲ ኩሉ ግዜ ኣብ ፀገም ዝእትዎ ናይ ገንዘብ ስለ ዝኾነ ሰብ ገንዘብ ነቲ ፖለቲካ ክጨውይዎን ክቋሃፀርዎን ኣብ ኣፍሪካ ድማ እቲ ዝቐለለ እዩ ብዙሕ ገንዘብ እውን ኣየድልየካን እዩ ብውሑድ ገንዘብ ድሌትካ ክትገብር ትኽእል ኢኻ ዋላ ምዕራባውያን ሃገራት እውን ንሪኦ ዘለና ኢና ኣብ መንጎ ኤውሮጳ ንሪኦ ኣለና ህዝቢ የማናይ ክንፊ ይመርፅ ኣብ ኒዮ ብራስልስ ምስ ከዱ ግን ወላ ሓንቲ ለውጢ ይምፅኡ እዮም ብግምጣሉ ረብሓ ናይቲ ኢስታብሊሽመንት ከም ዘሳልጡ ንገብር ኣለና እዚ እቲ ዲሞክራሲ እዚ ክርዳኣና እንተዘይክኢሉ እታ ቃል ዲሞክራሲ ወሲዱ ኣብ ሶሻል ሚድያ ክግዕር ዝውዕል ብዕምቆት ነቲ ዲሞክራሲ ክርድኦ ዘይከኣለ ጥራይ እዩ ወይ እውን ንረብሓ ናቱ ክጥቀመሉ ስለ ዝደሊ እዩ ረዲኹም ኣለኹም ዲሞክራሲ ኣጀንዳኻ ክተሳልጥ ትደሊ እንድሕር ኮንካ እውን ክትጥቀመሉ ትኽእል ኢኻ ብፍላይ ገንዘብ ተለካ ዲሞክራሲ ምቾት እዩ ድሌትካ ንክትገብር ዓቕሚ ዝህበካ እዩ ንኣብነት ገንዘብ ብዙሕ ስለ ዘለካ ኣብ ስዑድያ ከይድካ ገለ ትገብር መሲልካ ነው እቲ ንጉስ ካባኻ ንላዕሊ ገንዘብ ኣለዎ you cannot do much ኣብ ንጉሳዊ ኪንግደም ከይድካ ገንዘብ ይሃልኻ ትገብሮ ነገር የብልካ ቺ ኣብ ዩኤኢ ገንዘብ ተለካ ፅልዋ ኣለካ ግን ኣብቲ ፖለቲካ ዝኾነ ክትፃወት ኣይትኽእል ኢኻ ኣብ ቻይና ከይድ ገንዘብ ስለ ዘለካ ክትፃወት ኣይትኽእል ኢኻ እቲ ፓርቲ ናቱ ኣካይዳ ኣለዎ ገንዘብካ it doesn't mean anything yes ረብሓ ኣለካ ኢንቨስት ክትገብር ተተቕርፅ ክትሃንፅ ገለ ኣለካ ኣብ ፖለቲካ ዲኻ ኩሰይ ይመረፅ ክትብል ግን ዓቕሚ የብልካ ስልጣን የብልካን ዕድል የብልካን that's exactly why እቲ ናይ ዲሞክራሲ ጋብ ፀገም ዝፍጠር ዘሎ ኣብዚ ሃገራት ኣፍሪካ ብቐሊሉ ንሪኦ ኣለና ኣብ ሃገራት ምዕራብ ድማ ለጊብሎ ሕጂ ናብ ጎረቤትና ሃገር ክንመፅእ ኢና ክልተ ኣገደስቲ ቪድዮታት ኣብዪ ኣሕመድ ለንቀነ ነታ ዕብጥብጥ ተብላ ዝነበረ ሕቶ ብወቅዒ ክዛረበላ ጀሚሩ ኣሎ እንታይ ዝደሊ ዘሎ እንታይ እቲ ዕላማ ናቱ ኣብዚ እናረኣናዮ ክንከይድ ኢና ብዙሕ ቪድዮታት ሸር ክገብር እየ ኣብዚ ጉዳይ እዚ የኢትዮጵያ መንግስት ጥያቄ
የሲ አክሰስ ይሄ ሌጂቲሜት ጥያቄ ነው። ይሄን በሰላማዊና በንግግር መልኩ እንደማንኛውም ኮሞዲቲ ለመቀበል ኢትዮጵያ ዝግጁ ናት። ለምሳሌ ወይ ሶማሌ ወይም ጅቡቲ ወይሎቹ የቀይ ባህር አክሰስ አላቸው፣ ግን እንደ ኢትዮጵያ ሊያመርቱ አይችሉም። እኛ የተሻለ መሬት አለን፣ የተሻለ ውሃ አለን፣ ኢነርጂም ምግብም። ከኛ አቮካዶ ከነሱ ውሃውን ብንጋራ ምንም ችግር የለበትም፣ ንግድ ነው። ተጠቅመን አድገን ተባብረን አብረን ብንሄድ ኣነ እዚ ሰብ እዚ እንታይ ዓይነት ኢኮኖሚክስ ወይ ከዓ ትሬድ ሪሌሽንስ ተማሂሩ ክሳብ ሕጂ ዝገርመኒ ዘሎ ዶክተር ፒኤችዲ ኣለዎ እዩ ዝበሃል። እንታይ ዝብል ዘሎ ንሕና ንደልዮ ዘለና ኣፍ ደገ ባሕሪ ንዓና ኣገዳሲ እዩ። ኣፍ ደገ ባሕሪ ብጣዕሚ እዩ ዘገድሰና። ኣብ ጎረባብትና ዘሎ ሃገራት ብፍላይ ጅቡቲ ሶማልን ወሲዱ ኣሎ። ክልቲአን እዚአን ሃገራት እዚኣተን እንካን ባንክ ክንብል ንኽእል ኢና። ንሳቶም መሬቶም ከምናትና ልሙዕ ኣይኮነን፣ ማይ እውን ከምናትና የብሎምን። ስለዚ ንሕና መሬትና ማይናን ልሙዕ ስለ ዝኾነ ኣፍሪና ኣቮካዶ ይብና ኣፍ ደገ ባሕሪ ክንጥቀም ንኽእል ኢና። መን እዩ ኣፍ ደገ ባሕሪ ዝኸልከሎ? ኣነ ይርዳኣንን እዩ ወይስ እቲ ኣፍ ደገ ባሕሪ እቲ ኣቮካዶ ናቱ ይቡስ መሬት ሽጡለይ ዝብል ዘሎ? ኣነ ይርዳኣንን እዩ ዘሎ እቲ ኩነታት። ኣፍ ደገ ባሕሪ ንኸይጥቀም ዝኸልከሎ ሓይሊ ኣሎ። እንካን ሃባን ናይ ንግዲ ኩሉ ሰብ መርሓባ ኢልዎ እዩ። ባይ ዘ ወይ ኬንያ ኣብዚ እዋን እዚ ኣፍ ደገ ሓድሽ ከፊቶምሉ ኣለዉ። ወደብ ተጠቂሙ ካብ ናይ ጅቡቲ ብዝሓሰረ ዋጋ ክጥቀም ከም ዝኽእል ሶማልያ እውን ክንደይ ግዜ እንካ ኢሎም እዮም። ግን ንሱ ዝደሊ ዘሎ ናይ ካልኦት ኣፍ ደገ ባሕሪ ክህግር ሞት መሬት ከላሊትቦም ንስኻ ኣቮካዶ ኣብ ዓድኻ ዘፍረኻየ ክትቦም ንሶም ድማ መሬቶምን ባሕሮምን ብናፃ ክቡኻ። እንታይ ዓይነት ሎጂክ እዩ ዝኽተል ዘሎ? እምበር ኣፍ ደገ ባሕሪ ብንግዲ እንካን ሃባን መስመር ናይ ኣፍ ደገ ባሕሪ ከም ካልኦት ሃገራት ከፊልካ ተጠቀም። መን ከልኪልካ? ከፊልካ ተጠቀም ይብሉካ ኣሎ። ምናልባት ሓበራዊ ልምዓት ክንገብር ኢና እንተኢልካ ድማ ዝኣምነካ ሰብ የለን። ሶሪ ኢትዮጵያ ከኣምንዋ ይክእሉን እዮም። ከኣምና ዝኽእል ሓይሊ የለን። ጎባጢት ሃገር ምዃና ሓደ ኪዳን ጌራ እውን ክፀንዕ ከምዘይትኽእል ኤርትራ ኣላ ምስክር። ኢቭን እቲ ኤርትራ ዘይደለዮ እቲ ፌደሬሽን መንዲ ይፍሪስዎ? ንስኹም ዘይኮንኩን ኣፍሪስኩም ወይስ እቲ ታሪክ እቲ ክፋል ንስኹም ትፈትዎ ጥራይኹም ክትሕዙ ትደልዩ? ኤርትራ ብዘይ ድሌታ ኣብ ትሕቲ ዩኤን ብፌደሬሽን 10 ዓመት ምሳር ክፀንሕ ድሕሪኡ ድማ ጉዳይ ናታ ኤርትራውያን ባዕሎም ክውስንዎ ተባሂሉ ነይሩ። 10 ዓመት ከይበቃ ነቲ ፌደሬሽን ኤርትራውያን ዘይደልይዎ ኣፍሪሱ ዝጠርነፈ ሃገር መንዲ እዩ። ክሳብ ሎሚ ድማ ኣፍ ደገ ባሕሪ ነርና ናይ ናፃ ክልተ ወደባት ነርና እናበለ ዝጀሃር ዘሎ ነቲ ሕጊ ምጥሓሱ ጥራይ ዘይኮነስ እዚኦም ሰባት እዚኣቶም ግን ሓንቲ ነገር ክርዳእና ክኽእል ኣለዎ። ሓይሊ ስለ ዘይረኸቡ ምርግጋእ ስለ ዘይረኸቡ ፀገሞም ክፈትሑ ስለ ዘይከኣሉ እምበር እቲ ዓንዳራ ኣካይዳ ናቶምን ኣተሓሳስባ ናቶምን ደረት ከም ዘይብሉን። ስለዚ ሕጂ እንታይ ዝብል ዘሎ ኩሉ ነገር ድማ ነቶም ህዝቢ ይክእምኖም ዝፍትን ዘሎ ኤግዛክትሊ ከም ናቱ ዓይነት ማይንሰት ስለ ዘለዎም ድማ የጣቅዕሉ ኣለዉ። ለሪጅኑም ለልጆቻችንም ጠቃሚ ነው። ሰላማዊ የዲፕሎማሲ ግንኙነትን የምትከተለው ኢትዮጵያ የጎረቤት ሀገራትን ክፉ መስማት እንደማትፈልግ የተገለጸ ሲሆን የሚነሱ ጥያቄዎችን ግን ወደ ጎን መግፋት ከብሔራዊ ጥቅም ጋር አብረው የማይሄድ በመሆኑ ለጎረቤት ሀገራት በጋራ እንስራ የሚል ጥያቄያቸውን አቅርበዋል። ለኤርትራ፣ ለጅቡቲ፣ ለኬንያ፣ ለሱዳን፣ ለሶማሊያ ያለን መልእክት እነሱ ወንድሞቻችን ናቸው፣ ክፉዋቸውን እኛ አንፈልግም። በሰላም መኖር እንፈልጋለን። ይሄ ትልቅ ሀገር ነው። ትልቅ አርሚ ያለው ሀገር ነው። ትልቅ ህዝብ ነው። ለነሱ ታላቅ ወንድምና ጋሻ ነው። በችግራቸው ጊዜ የሚደርስ ነው። የጥፋት ኃይል አይደለም። ግን ጥያቄ አለበት። ይሄን የሚያክል ኢኮኖሚ ይዞ መዘጋት አስቸጋሪ ነው። ይሄ ናሽናል ኢንተረስት ነው። ይሄን ኢንተረስት እንዴት አድርገን እናስታርቅ? ስንታይ ድብል ዘሎ ኩሉ ግዜ ንጎረባብቲ ሃገራት ሕማቆም ኣይንምነን ኢና። ንኤርትራ፣ ንኢትዮጵያ፣ ንሶማልያ፣ ንጅቡቲ፣ ንኬንያ ሕማቆም ኣይንምለን ኢና ፅቡቅ ኢና ንምነ የሎም። እንተኾነ ከም ጎረባብቲ ሃገራት ሓያል ሃገር እዩ ዘሎ ጎረቤትኩም ብዙሕ ህዝቢ ዘለዎ ሓያል ሰራዊት ዘለዎ ፍቕራ እዩ ኩሉ ግዜ ይሰብሉ ወይ ሰባት ቡስቲንግ እቲ ናትካ ዓቕምታት ኣጋኒንካ ንምጥቃም ኣይ ዶንት ቲንክ ካብ ልቡ ዝኣምኖ ይመስለኒ። ናቢ እንታይ ክብል ዝደሊ ዘሎ ብዙሕ ህዝቢ ስለ ዘለና ባይ ዴፊኒሽን ብዙሕ ህዝቢ ስለ ዘለና ሓያል ሰራዊት ኣለና ኢሉ ክእምን እዩ ዝፍትን ዘሎ እምበር ከምዘይብሉ እኮ ይፈልጥ እዩ። እንተዝህልዎ ኣብ ካልእ ክፋል ናይታ ዘረባ ሙሉእ ታሪክና ውግን ዕግርግርን ሰላምን ረኺብና ይንፈልጥን ኢና እዩ ዝብል። ኣብታ ቪድዮታ 4 ሰዓት ተዛሪቡ ኣብኡ ብዙሕ ዝገራጮ ዘረባ እዩ ዘለዎ። ቀዲም ኣሎ ዝገራጮ ብሙሉእ ዝገራጮ ዘረባ እዩ ዘለዎ። ኮሄረንት ይኮነን እቲ ዕላማ ናቱ ዋላ እቲ ንህዝቢ ክእምን ተፈተነ ኣብ ነፍሲ ወከፍ ተዛረቦ ዝገራጮ ሓሳብ እዩ ዘለዎ። ስለዚ እንታይ ዝብል ዘሎ ንሕና ሰላም ኢና እንደሊ ናይ ሰላም ሓይሊ ክንከውን ኢና እንደሊ እናበለፅን እዩ። ግምጥል ኢሉ ድማ ሓያል ሰራዊት ኣለና። ሓያል ሰራዊት ኣለካ ንመን ኢኻ ትነግሮ? ባሕርከ ሓያል ሰራዊት ናትካ እንታይ ገይሩ? ኦኬ ዘይ መሬቱ ክገብጥ ፈቲና ኣብ ዝተፈላለየ መድረኻት ካብቲ ጎረቤት ሃገር ዝመፁ ተፅዕኖ ኣሎ ድዩ ወይ ዝኾነ ወራር ኣለዎ? የለን።
ዝኾነት ጎረቤት ናይቲ ሃገር ንኢትዮጵያ ገጻ ዘለዋ ዕላማ የብላን ኣጀንዳ ዘለዋ ሃገር እውን የላን ብፍላይ ወገን ኤርትራ ኢትዮጵያ ገጹ ዘቕንዕ ዕላማ ሃልይዎም ኣይፈልጥን እዮም እቲ እንኮ ፀገም ግን ኢትዮጵያ ስጋት ስለ ዘለዋ ካብ ኢትዮጵያ ኩሉ ግዜ ሰልፍ ዲፈንስ ነፍሶም ንምክልኻል ብልውነት ክህሉ እዩ ዝፅዕርቲ መንግስቲ ናይ ኤርትራ ኩሉ እቲ ዝደልዮ ዝኸዶ ዘሎ መንገዲ ድማ ናይ ኢትዮጵያ ስጋት ስለ ዘለዎ ከመይ ገይሩ ካብዚ ሃገር እዚ ነፍሱ ክቆሓፀር ይኽእል ወይ እውን ኢትዮጵያ ዝበሃል ሃገር ኢግኖር ጌርካ ክትከይድ ትኽእል ሃገር ከምዘይኮነ ይፈልጥ እዩ መንግስቲ ኤርትራ ድማ ብተደጋጋሚ ኣብ መግለፂታት ናቱ ፕሬዚደንት ኢሳያስ ኣብ ኩሉ መድረኽ እዩ ንኢትዮጵያ ገዲፍና ክንከይድ ኣይንኽእል ኢና ስለምንታይ ሸለል እንድሕሪናዮም ገበል ኮይኑ ክመፀና እዩ ስለዚ ናይ ኢትዮጵያ ጉዳይ ብቐረባ ክንከታተሎ ክንክእል ኣለና ኢትዮጵያ ንኤርትራ ኢግኖር ጌራታ ክትከይድ ትኽእል እያ ኤርትራ ንእሽተይ ሃገር እያ ስጋት የብለየን ክብሉ ይኽእሉ እዮም ወታደራዊ ዓቕሞም ኤርትራ ግን ናይ ኢትዮጵያ ጉዳይ ረሲዖም ክኸዱ ይኽእሉን እዮም ስለምንታይ ኣብ ገለ መንገዲ ገበል ኮይኖም ክመፅዎም ስለ ዝኽእሉ ዘይተርፍካ ስለ ዝኾነ ታሪክ 80 ዓመት ወይ ልዕሊኡ ኬድካ ወላ ቅድሚኡ ንኣማይት ዓመታት ኬድካ ተኸይድካ ሓይሊ ናይ ኢትዮጵያ ክሕይል ከሎ ንኤርትራ ወራሪ ዝገብር ንህዝቢ ኤርትራ ድማ የከላብት እዩ ስለዚ እታ ተሓሳስባቲ ኣብ ርእሶም ስለ ዘሎ ብቁፅሪ ጥራይ ስለ ዝርእይዎ እቲ ሓይሊ እምበር ሰራዊት ተዘለወካ ሓያል ዳ ጉዳይ ኣብ ኣምሓራ ዘሎ መወዳእታ መገበርካሉ ኣብ ኢትዮጵያ ዘሎ ሕንፍሽፍሽ መወዳእታ መገበርካሉ ባይ ዘ ወይ ኣብዛ ዘረባ እዚኣ ምስ ሱዳን እውን ፈኪሩ ኣሎ ኣብ መሬት ዘሎ መሬት ኣብ ሱዳን ናይ ሱዳን ሒዞሞ ዘሎ መሬትና እንተደሊናዮ ኣብ ሰዓታት ክመልሶ ንኽእል ኢና ሓይሊ ኣለና ንሕና ሰራዊት ናትና ሓያል እዩ ጥራይ ስለዘይንደሊና ገዲፍናዮ ዘለና ይብላ ኣሎ ሱዳን መሬት ናቶም ወሲዳትሎም ኣላ ከምኡ ኢሎም እዮም ዝኣምኑ መሬት ናይ ኢትዮጵያ ሱዳን ሒዛቶ ከም ዘላ ንዕኡ ከመልስ ዘይደለየ ናብ ኤርትራ ግን ዘይመሬቱ ንክወስድ እዩ ዝህቅን ዘሎ ሰብዚ እቲ ፖለቲካ ኤሊት ናይ ኢትዮጵያ ከምዚ ዝሓስብ ዘሎ ንስማዓዮ ድሓን ቀንዲ ዘረባናቱ ግን ናብ ኤርትራ ዘተኮረ ይኮነ ነይሩ ኣብዚ ናብ ሶማልያ ዘተኮረ እዩ ፅኒሕልና ክንሪኦ ኢና ሰው ሳይሞት ሳንሰዳደብ በየሀገሩ ዞን ብር ሳናባክን ዊን ዊን አፕሮች እንከተል ከተባለ ኢትዮጵያ መንግስት ሁሌም ዝግጁ ነው። ኢትዮጵያን ወደ ጎን ብሎ ምንም አይነት አፍሪካ ላይ እንቅስቃሴ ማድረግ አይቻልም። ቢፈለግም ያለው ምርጫ በትብብር መንፈስ መስራት ነው። ምንሰጠው አለ ምንፈልገው አለ ተቀባብለን በጋራ ለማደግ ጥረት ማድረግ ይኖርብናል። ከሶማሊያ ጋር ያሉ አለመግባባቶችን ለመፍታት የኢትዮጵያ መንግስት ዝግጁ መሆኑን ጠቅሰው ከሶማሌላንድ ጋር የተፈጸመው ስምምነት የሶማሊያ አንድነት ላይ ጥያቄ ለመፍጠር የታለመ አለመሆኑን አረጋግጠዋል። በእኛና በሶማሌላንድ የነበረው የኤምኦዩ ፍርድም ለሁሉም ጎረቤቶቻችን ያቀረበው ጥያቄ ሁሉም ለምነን ጠይቀን ምላሽ ስናጣ የመለሰልን አካል ጋር ተፈራረምን እንጂ በሶማሌ አንድነት ጥያቄ ፈጥረን አይደለም። የሶማሌ መንግስት ዘገርም እዩ እንታይ ይብላ ለሰምዖ ኣለኹም ኢትስ ክሬዚ ንሕና ኣብቲ ዞባቲ ምስ ሶማሌላንድ ጌርናዮ ዘለና ምፍርራም ስለምንታይ ይብላ ኣሎ ንሕና ኣብ ኩሉ እቲ ዞባ ሓቲትና ለሚና ዝሰምዓና ስለ ዝሰኣና ኢና ምስ ሶማሌላንድ ተፈራሪምና እዩ ዝብል ዘሎ ብካልእ ዘረርባ እንታይ ዓይነት ሕቶ ቅሪቢ ንሶማልያ ክልኪሎ እሞ ምስ ሶማሌላንድ ክፈራረም መሪፁ ልክዕ ነታ ዘረባ ምስ ወደ ሕጂ ግምጥል ኢሉ እንታይ ክብል ይስምዕዎ በአንድ ሰዓት ፍላይት እና በአንድ ሰዓት ውይይት ይሄን ነገር ኮንሰርን ካለው መልክ ማስያዝ ይችላል። በጣም ቀላል ነገር ነው። ቢኮዝ ከሶማሌ መንግስት ጋር ምንም ጸብ የለንም እኛ። የሶማሌ መንግስት የመረጠው ግን እኛን ከማናገር በየሰፈሩ እየዞረ እኛን መክሰስ መርጧል። ያለኝ ምክር ብር አታባክኑ ነው። በየሀገሩ ሶማሌን እንደ ኢትዮጵያ ቆጥረን ኢምፓወር ያደረግነው እኛ ነን። ከቀብቶም ምንማ ሶማላውያን ነዛ ቪድዮ እዚኣ ብፍሉይ ሼር ክገብርዋ ንርኢ ኣለና እቲ ኤምኦዩ ዝፈረምናዮ ምስ ኢትዮጵያ እቲ ዝሓተትናዮ ኣብ ሕቶናዮ ኣፍ ደገ ባሕሪ ኣብ ከባቢና መልሲ ስለ ዝሰኣነ እዩ ብምባል ነዚያ ብሶማል ቀይሮም ብናቶም ገይሮም የብልዋ ኣለዉ ለሚና ስለዘይተወሰደልና ምስ ሶማሌላንድ ዲል ክንገብር ፈቲና ስለዚ ብናትና ሽጣራ ነቲ ኣብ ካልእ ድማ ግምጥል ኢሉ እንታይ ይብል ነቲ ልኡላውነት ናይቲ ሃገር ከማና ዘኽብሮ የለን ናይ ሶማልያ ኩነታት ክንዳና ዘኽብራ የለን ናበለ አቃጫጭ አክንድ ምሳና ዝፈትሕዎ ሽግሮም ድማ እንታይ ዝብል ኣቢ ክንዲ ሽግሮም ምሳና ዝፈትሕዎ ካብትን ናብትን እናኸዱ ምስክስቶ ይለማመኑ ምስክስቶ ይለማመፁ ሃብ ሃገር ናብ ሃገር ንቱርክ ድዮም ዝኸዱ ንቀጠር ድዮም ዝኸዱ ንግብፂ ድዮም ዝኸዱ ንኤርትራ ምሳና ናይ ሓደ ሰዓት ፍላይቲ ምሳና ተዘራሪብካ ከይትፈትሖ ነቲ ዝዓበየ ክፋል ናይቲ ኢንተርናሽናል ለውጢ ሒዙ ከብቅዕ እቲ ኣሽካላት ዘረባናቱ ንዕቀት ዲኻ ክትብሎ ደይብስለ ዲኻ ክትብሎ ብዝኾነ ክትብሎ ትኽእል ኢኻ ብሓፈሻ ግን ሶማላውያን ብጣዕሚ ከም ዘይተሓጎሱን ድሕሪ እዚ ዘረባ እዚ ፕሬዚደንት ናይ ሶማልያ ምስ ናይ ግብፂ ብቴሌፎን ከም ዝተራኸበ ይንገር ኣሎ ጎኒ ጎኒ እዚ እናተኻየደ ከሎ ግን ስግኣት ከም ዘለዎም እውን ትፈልጥ ኢኻ ኣብዚ ስምዑ መፈንቅለ መንግስት ሙከራ የሚካሄደው መቼ ነው አልኩኝ። አሜሪካ ውስጥ የስልጣን ሽግግር ሲካሄድ ነው። እያንዳንዱ አሜሪካ ውስጥ ፕሬዚዳንቶች ሲቀያየሩ ኢትዮጵያ ውስጥ መፈንቅለ መንግስት ይሞከራል።
ሓደ ካብቶም ናይ ፕሮፓጋንዳ ማዕከናት ናቱ ኣብ ኢትዮጵያ ማእስዩ መፈንቅላ መንግስቲ ዝካየድ እንድሕር ኢልካ ኣብ ኣሜሪካ ምርጫ ክካየድ ከሎ ስልጣን ክሰጋገር ከሎ እናበለ ናይ ሃይለ ስላሴ ንድሕሪት ተመሊሱ ይርኢ ዝተፈተነሉ ቅድሚ ሕጂ ኣብ ግዜ ጆፍኬ ከምኡ ናይ ደርግ ሕጂ ድማ ከምኡ እናበለ ምርጫ ስለ ዘሎ ኣብ ኣቢ እውን መፈንቅላ መንግስቲ ክግበር ከም ዝኽእል እዩ ዝዛረብ ዘሎ ስለዚ ስጋት ከም ዘለዎም ኢኻ ትርኢ ኣቢ እውን ኣብ ዝሓለፈ ንዓይ ክትፍንቅሉን ትኽእሉን ኢኹም ክስዕረኒ ዝኽእል የለን እናበለ ተዛሪቡ ነይሩ ብሓፈሻ ሓንቲ ኣብዚ ቪድዮ ክልተ ሰለስተ ኣለዋኒ ንሰን ሸር ክገብረኒ ምስቲ ናቶም ማይንድሰት ክኸይድ ስለ ዝኽእል እቲ ካብኒዮ ዝመፀ ኣተሓሳስባ እዛ ቪድዮ እዚኣ ጽቡቅ ጌርኩም ስምዑዋ ቅድሚ ሕጂ እውን ሸር ገይረያ ነይረ ትራስ ሲንጋፖር ናይ ምግባር ሓሳብ እዩ እዚ ጌጋ ብማዕረ ከይንጥቀም ብማዕረ ከይንነብር ብማዕረ ከይንሰርሕ ትና ሃፍቲሞም ከዓ ንሕና እንተዘይ ሃፍቲምና ብሰላም ክነብሩ እዮም ማለት ዘይሕስብ ስለዚ ወይ ተታሒዝና ንወፅእ ካብታ ዓንኬል ናይ ድኽነት ወይ ተታሒዝና ንጠፍእ ኣብታ ናይ ዓንኬል ናይ ድኽነት ጎረቤትና ደቂሱ ክሓድር ጎረቤትና ፀጊቡ ክሓድር ጎረቤትና ቀሲኑ ክሓድር ኢና እንደሊ እምበር ንዓና ስለተመነዩልና ሕማቕ ንዓታቶም እውን ከምኡ ሓሳብ እዩ እዚ ጌጋ ብማዕረ ከይንጥቀም ብማዕረ ከይንነብር ብማዕረ ከይንሰርሕ ፍሉይ ፀብለልትነት ክህልዎም ሞ ተጠራቅሞ ወታደራዊ ሓይሊ ናብ ኢኮኖሚ ክቅይርዎ ስለዝተንቀሳቀሱ እዩ ኣብ ኤርትራ ዝተፈላለየ ናይ ኢኮኖሚ እንታይ ኢና ንርኢ ዘለና ኣብዚ እቲ ኣተሓሳስባ ናይ መለስ ይኹን ናይ ገብሩ ኣስራት ኤርትራ ብናታ መንገዲ ከይዳ እንተማዕቢላ ስግኣት ከም ዝፈጥረሎም ስለዚ ወይ ንሕና ምስኦም ተጎርቢትና ክሓልፈልና ኣሎ እንተዘየለ ንከይሓልፈሎም ኩሉ ዝከኣለና ክንገብር ኣለና እዚ ቃል ብቃሉ ሕስድና ኢና ንብሎ ጸዲቕሎም ካሊእ ዘረባ የብሉ ሕስድና ጥራይ ኢኻ ትብሎ ንስማዕ የድሓን ክሳዕ ክንደይ ትሕስድና ኣብቲ ፖሊሲ ናይቲ ሃገርን ኣብቶም ኢሊትን ከም ዘሎ ኢኻ ትርኢ እንቅስቃሳት ይግበረሎ እዩ ግድባት ንሰርሕ ኣለና መንእሰያት አንቀሳቂስና ወዲብና ናብ ልምዓት ነእትዎም ኣለና ከምዚ ዝበለች ፕሮጀክታት ጀሚርና ዝብል ነይርዎም ስለዚ እንታይ ፀገም ኣሎ ኤርትራ ከም ሲንጋፖር ክትከውን ተፈተነት መንእሰያታ እንተመልመለት ዲጋታት እንተሰርሐት ሰዋ እንተመስረተት ንዓኻ እንታይ ይኸብደካ ወይ ኣበይ ኣሎ ትፀገም ኦፍ ኮርስ ናትካ ግራድ ዘይኮነ ኣብ ካልኣይ ክፍሊ ድያ ሳልሳይ ክፍሊ ስሱዕ ከልቢ ንብል ንርኢ ነርና ነታ ኣብ ኢዱ ዘላ ስጋ ዘይኮነስ ነታ ኣብ ቃላይ ዝረኣያ ምስ ረኣየ ክልተ ስጋ ክወስድ ክብል ነታ ናቱ ኣብቲ ቃላይ ጥሒላ ከምዘይረኽባ ኮይኑ ስለዚ ስስዐ ዝፈጠሮ ኩነታት ምዃኑ ኢና ንርኢ ዘለና ኣብዚ መንግስቲ ኤርትራ ግን እንታይ ይብል ፀኒዩ ንዓና ስለዘይጠዓመና ንዓኹም ክጥዕመኩም የብሉና ይንብል ኢና ንሕና ቀሲሉ ክጥዕመና ይስኹም ግን ድሓን ግድዩ ኣለኩም ከም ናትና ሕማቕ ርኸቡ ኣይንብል ኢና እዩ ዝብል ካብኡ ድማ መርኣያ ናቱ ድማ ወላ ኣብዚ ሕጂ ዝረአ ዘሎ ኩነታት ክንገልፆ ንኽእልና ዝረኣይዎ ሕጂ ከምቲ ልሙድዩ ዓወት እዩ ዘሎ ውፅኢት ዓደይ ከምቲ ልሙድዩ ዓወት እዩ ዘሎ ውፅኢት ኤረይ ዓወት ልምደይ ዝወረሶ ካበያታተይ እዚ ንሪኦ ዘለና ስፖርተኛታት ናይ ኤርትራ ንኣሌክሳንደር ኢሳቅ ኢትዮጵያዊ ይብሉ ንኣብዚ ሓለፈ ኣብ ፅያ ነራ ሳሌም ሊሊ ዮሃንስ ኢትዮጵያዊት ይብሉ ንቢንያም ግርማይ ኢትዮጵያዊ ትግራዋይ ይብሉ ኤቭሪቲንግ ናይ ኤርትራ ዘበለ ናትና እዩ ምባል ሕልሙ ከም ዘለዎም ዝኻ እንታይ ዘርእየካ ኣብ ሕስድና ዝተመርኮሰ ኣብ ፖለቲካ ናቶም ኣብቲ ማሕበራዊ ሂወት ናቶም ኣብ ካልእ ገፃት ናቶም እንትርፈናትና እዩ እንተዘይኮይኑ ታሪክና ከምዚ እዩ ንሕና ከምዚ ኢና ብጀካ ፈኸራን ስስዐን ካልእ ኣይትርእን ኢኻ እዚ ድማ ሪሊ ቴራፒ ከም ዘድልዮምን ምስ ነፍሶም ተመያይጦም ባዕሎም ክገብርዎ ዘለዎም ለውጢ ብዙሕ ነገር ስራሕ ከም ዘድልዮም ዘሎ ጥራይና ክንርኢ ንኽእል ኣብዚኣ ሓንቲ ቪድዮ ረኺበ ነይረ እስከስምዕዋ ሰማን እንታይ ኢሉ ተዛሪቡ ቅድሚ እዚ ሕጂ ዘሎ መን ሽሙ ሃመር ቅድሚ ሃመር ተለኣኹ ዝነበረ ወላ ንሕወሓት ከመን ኣፈራሪሕዎም እዩ ንስኻትኩም እንድሕር ነፃነት ኢና እንደሊ ወይ ክንፍንጨል ኢና ካብ ኢትዮጵያ ተልኩም ንሕና ሙሉእ ንኣብይና ንድግፎ ኢሉ ንትግራይ ክትብል ከለካ መጀመርያ መንግስቲ እውን ኣይኮንካን ገና ዓዲ እውን ኣይኮንካን ስቲል ኣብ ትሕቲ ኢትዮጵያ ኢኻ ዘለኻ ከከም ኩነታት ኢኻ ትኸይዶ ስምዒት ብድልየት ካልእ ነገር እዩ ኩነበራዊ ኩነታት እዩ ዝገዝኣና ድልየት ካልእ ነገር እዩ ክትሓልም ትኽእል ኢኻ ሓደ ሰብ ኣብ ገነት ኣትዩ ክሓልም ክእል እዩ ብመዓልቲ ጀፍሪ ፈልትማን እንታይ ኢሉ ተዛሪቡ ቅድሚ ኩናት ኢልካ ትጭድር ነርካ ሕጂ ከዓ ሰላም ኣምፂና ኢና እሞ ሰላም ክነሃንፅ ኢና ንሕና ኢልካ
ከምዚ ዝኣመሰለ ህድማታት ንቅድሚት ዝበሃል ህድማታት ንቅድሚት እዚ ውስልትና ከምዚ ዝኣመሰለ ነገር ንህዝቢ ትግራይ ዝውክል ኣይኮነን ብዝኾነ ይኹን መገዲ ህዝቢ ትግራይ ዝመሃሮ ተመክሮ ተማሂሩሉ ኣሎ ዝረኣዮ ካብ ዝኾነ ካልእ ህዝቢ ካብ ዝኾነ ካልእ ወገን እንታይ ከም ዘጋጠሙ ኣፀቢቑ ይፈልጥ እዩ ካብዚ ክወፅእ ይኽእል ኣለዎ ምስ ኤርትራ ዘባእስ ምክንያት የብሉን ብዝኾነ ይኹን መንገዲ ምስ ካልኦት ህዝብታት ናይ ኢትዮጵያ ዘባእስ ምክንያት እውን የብሉን ስለዚ እታ መልእኽቲ ዝኣኽለና ተማሂርና ኢና ኩልና ምስ ህዝቢ ትግራይ ኣይትኮነን ጥራይ ተማሂሩ ቅድሚ ዝኣገረ ግን ህዝቢ ትግራይ ካብዚ ዘለዎ መንቀራቕሮ ክወፅእ ይኽእል ኣለዎ ምስ ኤርትራ ዘባእስ ምክንያት የብሉ ምስ ካልኦት ብሄራት ናይ ኢትዮጵያ እውን ዘባእስ ምክንያት የብሉን ተመሊስና ናብቲ ናይ መጀመርያ ተስዓታት ዝነበረ ኣተሓሳስ ነገር ኣይሓስብኒ ህዝባዊ ግንባር ነዊሕ እዩ ዝሓስብ ሓደ ካብቲ ብሉፅ ባህሊ ናይ ህዝባዊ ግንባር ኩሉ ሳዕ ኪኖ ግዜ ዝሓስብ ህዝባዊ ግንባር እዚ ንመፃኢ ወለዶ ግምት እትይዎ ቀዳምነት ሂቡ ዝሓስብ ክበሃል ከሎ ነዚ ወዲ ከምዚ ማለት እዩ ኣነ ሪአኒ ንስኻይ ትሪአኒ ኢኻ ናፅነት ግን ህዝቢ ኤርትራ ናፃ ክወፅእ እዩ ዝበሃል እዩ መወዳእታ መፅኡ ስለዚ ህዝቢ ክዓጥቕ እዩ ክውደብ እዩ ንነዊሕ ይቃልስና ክብሪ ሃበለይ ተመስገን ወሃብተይ ከዓኒ ቅበሉ ክብ የብልኩም ፈጣሪ እግዚአብሔር ይደግፍኩም ደግፍኩምን ዘለኹም እግዚአብሔር ይደግፍኩም መንግስቲ ይደግፍኩም ዋተይ ማዕረይ ክብሪ ሃበለይ ፈጣሪ ስገን ካብዚ ዝበለዳ እሞ ተመስገን የመስግን ኣለኹ ተመስገን ኣስመራ ዓደይ ትብርኽቲ ኣስመራ ገነት ኣትገነት ሃገረይ ኣትገነት ዓደይ ገንዘብኩም ኣባይ ከፈሉ በሉ ተመስኪሩ ሎሚ ተመስኪሩ ተመስገን እንኳን ሓጎስኩም ኣባይ ኤርትራ ሃገረይ ተመስገን ኳዚያ ኸይራ ሞትኩ ተመስገን እዛ ተመስገን ትብል ቃል ከም ኤርትራዊ ንሽም ከማን ዝጥቀመላ ህዝቢ ኤርትራ ናይ ብሓቂ ጭዋ ባህልን ክብርታትን ዘለዎ ናይ ብሓቂ ሞራላዊ ብስለት ዘለዎ ህዝቢ እዩ ክንምንታይ ገንዘብ ተዋሂቡ ከይከውን እቲ ምስጋና ናቱ ግን ተመስገን ባህሊ ስለ ዝኾነ እዩ ነዚ ኩሉ መስገድላት ዝሰግሮ ዘሎ ስለዚ ኣለና ማለት ሃገር ዘለኩም ይወስኸልኩም ከምዚ ኢሉ ሕጉስ ኣያ ኣቦ ከምዚ ኢሎም ተመስገን ክብሉ ክትርኢ ከለኻ ካብኡ ዝጥዕም ነገር የለን ኣነ እውን ነቲ ዘሎ ኩሉ ኩነታት ዘለና ተመስገን እናበልና ነቲ ተሪፍና ዘሎ ክንሰርሕ ኣለና ክንብገስ ኣለና እናበልኩ ናይ ሎማ ርሳብ ዝኹዴ ላይክ ግበሩ ሰፖርት ግበሩ ናትኩም ደገፍ ኣብ ኩሉ ኣብ ኤክስ ከትኩም ፈሎው ግበሩ ኣብዚ ሰብስክራይብ ዘይገበርኩም ግበሩ ኮሜንት ፀሓፈ ፕሊዝ ኮሜንት ብጣዕሚ ኣገዳሲ እዩ እናበልኩ ከም ወትሩ ምዝያ ጥዕምቲ ሜሎዲ ክገጥፈኩም እየ ኣብ ካልእ ስራሕ ክለፍታብ ንራኸብ ፅፅብቑ ቻው كمخ عينت كرطويلا كويت بلد مسمس بالفتشم زتبكلت من مولا كمخي عينت مع رأفال وزملت كوتشاف نوتشاف خفطم زتتنكفلت قارصو ششاكي بانديراي مامي تايت بختي فناتي بعقلي على كحنا إلى نخي كم مهارة تاريخي بانديراي تتمتمني أصحيتا ورخي دفني تاقشكو نشع عند علي نابخي يبلني بولي مسمس بالفتشم زتبكلت من مولا كمخي عينت مع رأفة